ጌና ካብ ንእስነተይ ኣትሒዘ ንወላዲት ኣደይ ንምሕጋዝ ብዙሕ ስራሕ እንዳሰራሕኩ እየ ዓብየ። ወላዲ ኣቦይ ኣብ ኲናት ኢትዮጵያን ኤርትራን ካብ ገዛ ምስ ወጸ ክምለስ ኣይከኣለን። በዚ ምኽንያት ከኣ ነቶም ትሕተይ ዝነበሩ ኣሕዋተይ ንምእላይ ዝተፈላለዩ ስራሕ እንዳሰራሕኩ ንኣደይ ክሕግዛ፣ ካብኡ ሓሊፉ ድማ ናይ ትምህርቲ ወጻኢታቶም ዘድልዮም ናውትታትን ክምልኣሎምን ክሕግዛን፣ ካብኡ ሓሊፉ ድማ ናይ ትምህርቲ ወጻኢታቶም ዘድልዮም ኩሉ ይገብረሎም ነበርኩ። ሕሉፍ ሓሊፍኒ ካብቲ ፍሉይ ስራሓት ዝሰርሖ ዝነበርኩ እንዳ መሕጸቢ መኪና ወይ እንዳ ላቫጆ ኣትየ ክሳብ ዝሰርሕ እየ ኮይነ። ኣብቲ ስራሕ እቲ ኸኣ ኣዝየ ስለ ዝተፈተኹ እቲ ዓምና ንዓይ ደሞዝ ወሲኹ ከስርሓኒ ባቢ 23 24 ዕድመ እትርከብ ጎርዞ ጓል ነበረቶ። ካብታ ቀዳመይቲ ሰበይቱ እንዳፍቀራን እንዳፈተዋን ከይጸገባ እንከሎ ካብኡ ዝተፈልየት ክብርቲ በዓልቲ ቤቱ ዝወለዳ እዩ። ብኸምኡ ኸኣ ሓለፋ ተገይርላ ብዙሕ ብዙሕ ሕንቃቐ እያ ትነብር ነይራ። ካብ ሓደ ኣንጎሎ ናብ ካልእ ኣንጎሎ ዋላ ክትከይድ እንተኾነት ብመኪና ክትከይድ እዩ ዘፍቅደላ። ነናቶም መኪና ስለ ዝነበሮም ንሳ ክሳብቲ ብርእሳ እትዝውራ ግዜ ሓደ ኣውቲስታ ገይርላ ነበረ። እዚ ኣውቲስታ ኸኣ ናብ ዝደለየቶ ቦታ ባዕሉ እንዳሽከርከረ የብጽሓ ከም ዝነበረ እቲ ዕላል ካብ ዓምና ኮፍ ኣቢሉ ከሕክየኒ ምስ ጀመረ እየ ፈሊጠዮ። ዓምና ካብ ካልኦት ኣሕሊፉ ንዓይ ድፈትወኒ ስለምንታይ እዩ ኢለ ድማ ክሓስብ ከለኹ እቲ ዝገብሮ ንጥፈት፣ እቲ ኣዘራርባይ፣ ምስኡ ዘለኒ ኣረዳድኣ ድማ ፍልይ ዝበለ ስለ ዝኾነ ብምዃኑ ኩሉ ሳዕ እዩ ዝሕብረኒ ዝነበረ። ከምዚ ኢለ ምስ ዓምና ንግሆን ምሸትን ክንራኸብ፣ ኣነ ኸኣ ስርሐይ ክገብር ኣብቲ ዝነበረኒ ቅልጣፈ ቅልጣፈ ወሲኸ፣ ኣዒንቱ ከምቲ ኣብ ዕዳጋ ዓይኒ ዕዳጋ ዝበሃል ዘሎ ሲስተም ከምኡ ክኾን እየ ክኢለ። ኣነ ድማ ዓይኒ ስራሕ ኮይነ። ብዙሓት እዚ ተዘይሓጸበልና ንሕና ካልኦት ክሓጽቡልና ኣይንደልን ኢና ብምባል ኣብ ውድድር ከእትዉኒ እዮም ጀሚሮም። ብዙሓት ዓማዊልና ኸኣ ክፈትዉንን ብዙሕ ቲፕ ከኣ ገዲፎምለይ ክኸዱን ጀመሩ። ካብ ኩሎም ዝረኽበኒ ዝነበረ ኩሉ ምኽርታት እንዳተቐበልኩ ናብቲ ዕዉት ዝበሃል መንገዲ ክኣቱ ቁሩብተይ ክተርፈኒ ጀመረ። በቲ ቲፕን በቲ ዓምና ኣብ ደሞዘይ ወሰኽ ብምግባሩ ነደይ ወላዲተይ መንቀሳቐሲት ትኾና ብምባል ንእሽተይ ባንኮ ክኸፍተላ ኣብኡ ኸኣ ኣስቤዛታት ክመልኣላ ሓሰብኩ። የሕዋተይ ከኣ ሳዋ በጺሖም ስለ ዝተመልሱ ኣብ ናይ ኮሌጅ ህይወት ከም ዘለዉ ተረዲኤ ንዓኣቶም ከኣ ንመመረቕትኦም ዝኸውን ገንዘብ ነንበይኑ ገይረ ሴቭ ክገብር ጀመርኩ። ኣደይ ኣመና እያ ተሓጒሳ። ከምዚ ዓይነት ዓምታትሲ ይብዝሑ ብምባል ነዚ ንዓይ ደስርሓኒ ዝነበረ ዓመይ ክትምርቖን ክትባርኾን ጀመረት። ኣብዚ ግዜ እዚ እታ ብሰሓቕን ብሰላም ብቕሳነት ዝፈልጣ ዝነበርኩ ገጽ ጓል ዓምና ሓደ መዓልቲ ተለዊጣ ረኣኽዋ። ኣብታ ንዝሓጸብክዋ መኪና መዓኮራ ብምጽጋዕ ክትበክን ክትሓዝንን ናባይ ከኣ ክትጥምትን ጀመረት። ኣብዚ ግዜ እዚ ከይደ ድሕሪ ምሕታተይ፣ "እንታይ ደኣ ኣጋጢምኪ ከምዚኪ ትበኺን ትሓዝንን ዘለኺ? ባባ እንታይ ኢልኪ ድዩ?" ብምባል ከምቲ ናታ ኣዘራርባ ገይረ ተዛረብክዋ። "እስኻ ተላገጽ ጥራይ። መኪና እያ እኮ፣ መኪናይ" ኢላ ክትበኪ ጀመረት። ኣነ ድማ ሰንቢደ፣ "እንታይ ኣጋጢምኪ ድዩ? ዋ፣ ዓሚጾምኺ ድዮም?" ብምባል ክተናኽፋ ጀመርኩ። ንሳ ግን፣ "ኣንታ በጃኻ ሱቕ በል፣ ንምዝራቡ ሕማቕ ዝኾነ ዘረባ ኣይትዛረብ። መኪናይ ኣብ ዌስት ኤንድ ምስ መሓዙተይ ክስዕስዕ ምስ ሓደርኩ ጎማኣ ነፊሱ ጸኒሑኒ። ሞተራኣ ኸኣ እንድዒ ከተስኦ ተሓሰብኩ ኣብይኒ። ኩሉ በቃ ኣብይኒ" ኢላ ሸንፈታ ንታሕቲ ብምድርባይ ከም ቆልዓ ጀላታ ሃበኒ ትብል ደላ ወይ ከኣ ንብረት መንጢልካዮ ዝኹርዮ ዓይነት ገጸ ባህርያት ከተርእየኒ ጀመረት። ኣነ ድማ ኣበይ ቦታ ኣላ ብምባል ኩሉ ኣድራሻ ብምውሳድ ብታክሲ ገይረ ነታ መኪና ዘድልያ ስኳርታ ብምልዋጥ ሞተራኣ ኸኣ ማይ ብምእታው ብምኽንያት ረስኒ ምውላዕ ከም ዝኣበየታ ፈሊጠ ነታ መኪና ኣጻፊፈ ምስ መሳርሕተይ ናብ ስራሕ ተመለስና። ቅድሚ ዓምና ምምጽኡ ኸኣ ናብቲ ስራሕ ደበኽ ብምባል "እንክበል መኪናኺ ንባባ ከይትነግርዮ" ብምባል መፍትሕ ሂበያ ናብ ስርሐይ ተመለስኩ። ክንፍደስ ከለና ከባቢ ሰዓት 6 ድሕሪ ቀትሪ እዛ ጓል ዓምና ብምምጻእ ኣብ ጁባይ 1000 ናቕፋ የእተወትለይ። ኣነ ድማ ዓምና ኣነ ሰራሕተኛ እየ እኮ እንታይ ደኣ ኾንኪ ጓኒኽኒ? ብደሞዝኩምን ብሰሓቕኩምን ዝጸግብ እየ፣ ንዒ በጃኺ ቲፕኪ ውሰድለይ፣ ካብ ካልኦት ዓማዊለይ ክወስዶ ይኽእል እየ ገንዘብ ብምባል ክኣብያ ጀመርኩ። ንሳ ግን ምስማዕ ኣበየትኒ። ኣብ ጁባይ መሊሳ እውን 100 ቅርሺ ክውስኸካ ኣለኒ ኢላ ወሲኻ ሂባትኒ። ጓል ዓምና ቅርብ ኢላ ኣብ ምዕጉርተይ ድሕሪ ምስዓማ ዝተሰማዓኒ ስምዒት መግለጺ የብሉን። ምኽንያቱ ኣብ ህይወተይ ብጀካ እተን ኣሓተይ ወይ ኣደይ ምስ ተሓጎሳ ዝስዕማኒ ዝነበራ እዚኣ እውን መበል ሳልሰይቲ ኮይና ኣብ ክሳደይን ኣብ ምዕጉርተይን ኣብ ክልቲኡ ብምስዓም ኣብ ደረጃ ኣብ ህይወተይ ካብ ዝሰዓማኒ ብምባል መበል ሳልሰይቲ ተርታ ጸሓፍክዋ። ግን እንታይ ኮይኑ ፍሉይ ስምዒት ተሰሚዕኒ ኢለ ምስ ውሽጠይ ክስሕቕ ጀመርኩ። ናብራና ግን ኣነ ኣብ ጸጽባሕ መዓስ እዩ ዝልወጥ እንዳበልኩ ዕጋበት ክስእን ጀመርኩ። ዋላ እኳ ንስድራይ ኮይነ ንኣሕዋተይ እንተኾንኩ ንርእሰይ ግን ክኸውን ኣይከኣልኩን። ስለዚ እንታይ እየ ክገብር ዘለኒ? ኩላቶም ኣዕሩኽተይ ቅድሚ እቲ ናይ ኢትዮጵያን ናይ ኤርትራን ሰላም ምግባሩ ብምውጽኦም ኣብቲ መዓስከራት ማይ ሑጻ፣ ዓዲ ሓርሽ ፋሕፋሕ ኢሎም መዓስከራት ብምእታው ንዕድሎም ብምባል በቲ ዩኒስኣር ዝህቦም ዝነበረ መግብታት እናተመገቡ ፕሮሰሶም ድማ እንዳተጸበዩ ድሕሪ ምጽንሖም ናብ ኣሜሪካ ሰሊጥዎም ከም ዝኸደ ክሰምዕ ምስ ጀመርኩ ኣዝየ ሓዚነ። እንታይ እየ ክገብር ዘለኒ? ኣነ ኣሜሪካ ከይደ ህይወተይ ከመይ ገይረ ክልውጥ ይኽእል? በቃ ብሓፈሽኡ እቲ ነደይ ኢለ ዘውጽኦ ዝነበርኩ ወጻኢታት፣ ነሕዋተይ ድእክበሎም ዝነበርኩ ገንዘብ፣ ምስቲ ኣነ ንዓይ ንሻሂ ኢለ 100 ቅርሺ ወይ 150 ቅርሺ ኣብ ጁባይ ደቐምጠን ዝነበርኩ በቃ ክኣኽለኒ ኣይከኣለን። ብዝሕ ዝበለ ገንዘብ ተረኺበ ነሕዋተይ ብምባል ንርእሰይ ክርስዖ እየ ክኢለ። እንታይ ደኣ እየ ድገብሮ? ምስዞም ኣዕሩኽተይ ደሞ ቀልጢፈ ክወጽእ እምበር ዕድል ሓንሳእ እያ። ብናቶም ጥራይ ዶ ተዛዚማ ትኸውን? ዋይ ዕድለይሲ! ምስ ዕድለይ ከማርር ጀመርኩ። እቶም ዝተረፉ ኣብ ገዛውትና ዝነበሩ ኣዕሩኽተይ ከኣ ንኺድ እንዳበሉ ዝተፈላለየ ሓሳብ ክህቡኒ ከእምኑኒ እዮም ዝጀመሩ። ኣብዚ ግዜ እዚ ብቁጠባ ይኹን ብኻልእ ነገራት ኣብ ዝተሓተ ናብራ ዝነብር ንገዛእ ርእሰይ ዘይከውን ኣነ ስለ ዝነበርኩ እቲ የዕሩኽተይ ዘምጽኡለይ ሓሳብ ክነጽጎ ኣብ ዘይክእለሉ ደረጃ በጻሕኩ። ከምዚ ኢለ ኣብ ምውሳን ክበጽሕ ኣብ ቃታ ምስ በጻሕኩ እዛ ጓል ዓምና ቀዲማትኒ ብዩጋንዳ ኣቢላ ናብ ኣሜሪካ ከም ዝኣተወት ሰማዕኩ። ንዓምና ኸኣ እንዳጎየኹ፣ "እዋእ ዓምና፣ እንታይ ደኣ ጓልካ? መዓስ መዓስ ከይዳ? ሕጂ እንድየ በዞም ሰራሕተኛታት ዝሰምዕ ዘለኹ" ኢለ ክሓቶ ጀመርኩ። ንሱ ኸኣ፣ "ዋይ ወደይ፣ እቶም ክልተ ደቀይ ትፈልጦም እንዲኻ? ሓደ ኣብ ካናዳ፣ ሓዲኡ ኸኣ ኣብ ኣሜሪካ ዘሎ። ክልቲኦም ገንዘብ ኣዋጺኦም እዮም ከመይ ዝበለ መንገዲ ገይሮም ናብ ኣሜሪካ ኣእትዮማ። ንሳ ግን ኣይፈተወቶን ዝወደይ። ልዕሊ ክልተ ሰሙን ገይራ ኣላ ካብ ትወጽእ። ኣይፈተወቶን። ናብ ካናዳ ተዘይተመለስኩ እያ ትብል ደላ" ኢሉ የዕለለኒ። ምውላድ፣ ምፍጣር፣ ካብ ዝመረጽካዮም ስድራ ቤት ተዝኸውን ነይሩ፣ ኣነ ካብ ዓምና ምመረጽኩ ነይረ። ምኽንያቱ ይውሓድ ይንኣስ ከም ኣቦ ኮይኑ ከንቀሳቕሰንን በቲ ኸኣ ዋሕዲ ገንዘብ ስለ ዘይብሉ ብምባሌ እዚ ዓይነት ሓሳብ ዘምጻኽዎ። ብምኽንያት ጓል ዓምና ካብቲ ቦታ ብምልቃቓ ሃጓፍ ክፈጥር እዩ ክኢሉ። ዓምና ኸኣ እሞ ካብዚ ምሕጻብ ናብዚ ናይ ኦፊስ ስራሕ ክትሰጋገር፣ ደሞዝ ግን ከምታ ዘላታ እያ ኢሉ ምስ በለኒ፣ ንግዚኡ ኣብኡ ኮይነ ክሓስብ ደኣ እምበር እቲ ደሞዝ እቲ ንዓይ የዋጽኣኒ ከም ዘየለ ክነግሮ ጀመርኩ። ንሱ ድማ ሓሳባተይ ድሕሪ ምቕባሉ፣ "በቃ ሕራይ ዝወደይ፣ ከምኡ ግበር ኢኻ" ኢሉ ናብቲ ካልኣይ ሱፐርማርኬት ስርሑ ከደ። ኣብቲ ኦፊስ ከይነ ኸኣ ዝኣቱን ዝወጽእን ገንዘብ ክቆጻጸር ጀመርኩ። ልዕሊ ሰለስተ ወርሒ ድሕሪ ምስርሐይ፣ እቲ የዕሩኽተይ ዘምጹለይ ሓሳብ ኣብ ኣእምሮይ ክመላለስ ጀመረ። ወላዲት ኣደይ ከይነገርኩ ናብቲ ኣብ ትግራይ ዝነበረ መዓስከር ጉዕዞና ኣምራሕና። ንንውሕ ዝበለ ከቢድ ክገልጾ ዘይክእል ጉዕዞ ኸኣ ተጓዓዝና። ዝተፈላለየ ሕቶታት ሓታቲቶም ድማ ኣብቲ መዓስከር ልክዕ ከም ካልኦት ስደተኛታት ስምና ተመዝገብና። ኣብ መዓስከር ከለኹ ዝረኽበን ዝነበርኩ ገንዘብ ንስድራይ ንምስዳድ ሰባት ክደሊ ጀማመርኩ። ካብኡ ሓሊፉ ኸኣ በቶም ገዲፈዮም ዝመጻእኩ የሕዋተይ ክጭነቕ ጀመርኩ። ነደይ ብምድዋል ከኣ፣ "ማማ፣ የሕዋተይ 2 ወርሒ 3 ወርሒ ከም ዝተረፎ ንመመረቕታ ይፈልጥ እየ። ሕጂ ድማ ሓደ ነገር ከበስረኪ ይደሊ። ኣነ ኣብቲ ምስ ዓምና ዝሰርሓሉ ዝነበርኩ እዋን ድእክቦ ዝነበርኩ ገንዘብ ኣብታ ኣርማድዮና በቲ ናትኪ ሸነኽ ኮይኑ ኣብቲ ዘይትጥቀምሉ ክዳውንቲ ብሽፎን ሸፋፊነዮ ኣለኹ። ስለዚ ካብኡ ውፂኺ ንመመረቕትኦም ከመይ ጌርኪ ከም ተሕልፍዮ ሕሰቢ ማማ። ከመይ ዝበለ ዳስ ሰሪሕኪ ብዕራይ ኣውዲቕኪ ኣመርቕዮም። ማማ በጃኺ ንናብራ ኢልኪ ኣይትጨነቒ። በዚ ሕጂ ዝሰደልኪ ዘለኹ ገንዘብ ብኡ ክትናበሪ ጽንሒ እሞ ኣነ ኣምላኽ ከሳልጠለይ እዩ። ንዓዲ ኣሜሪካ ወይ ካናዳ ምስ ኣተኹ ማማ ዝገብረልኪ ነገር ኣለኒ። ሕጂ ግን በጃኺ ንዓይ ክትብሊ እቲ ገንዘብ ንኣሕዋተይ ከመይ ዝበለ መመረቕታ ግበርሎም። ካብ ካልኦት መዘንኦም ኣይትረፉ። ክዳውንቶም ኮነ ካልእ ነገራት በጃኺ ኣማልእሎም" ኢለ ነደይ ሓሳብ ክህባ ጀመርኩ። ምስ ገዛ ርእሰይ ከኣ እዚ ነገር እዚ ቀልጢፉ ክሓልፍ ከም ዝኾነን ንዘለኣለም ድማ ካብዚ ናይ ጸገም ማእሰርቲ ክወፅእ ምዃነይ ነደይ ወላዲተይ ተስፋ ክህባ ጀመርኩ። እዚ ዝወሰንክዎን ዝገበርክዎን ውሳኔ ንወላ ሓደ ሰብ ዘሐጉሶ ኣይነበረን። ኩሉ ነገራት ከምቲ ዝሓስቦ ኣይኮነለይን። ናይ ወጻኢ ፕሮሰስ ቀልጢፉ ክቐንዓለይ ኣይከኣለን። ሓደ ሓደ ቅድመይ ዝመጹ የዕሩኽተይ ይሰልጦም ዋላ እኳ እንተነበረ፣ ናተይ ግን ከምቲ ዝመደብክዎ ኣይኮነለይን። ዓምና ምውፀኢ ሰሚዑ ካብ ኣደይ ቁጽሪ ቴሌፎን ብምውሳድ ናባይ ብምድዋል፣ "እዚ ወደይ እሙን ኢኻ እንዳበልኩኻስ ንዓይ ከይነገርካኒ ካብዛ ዓዲ ወፂኻ? ደሓን በዚኣ ተቐይመልካ ኣለኹ። ስለቲ ጽቡቕ ተግባራትካን ንዓይ ከኣ ብብዙሕ ነገር ጠቒምካኒ ኢኻ። ከም ዓርከይ ገይረ ወሲደካ እየ። ስለዚ ዝወደይ ንጓለይ ነጊረያ ኣለኹ። ምውፃእካ ሰሚዐ ቀልጢፈ ኣብ ኢንተርነት ኣትየ ነጊረያ። ቁጽሪ ቴሌፎንካ ክረክብ ስለ ዘይከኣልኩ ግን ሕጂ ነዴኻ ሓቲተ እየ ምስአን ኮይነ ድድውለልካ ዘለኹ" በለኒ። ንዓምና ብምሒር ስክፍታ ከመይ ገይረ ክምልሰሉ ከም ዘለኒ ከይፈለጥኩ ዓምና ይተሓዘለይ። ህይወት ብጣዕሚ ኸቢድኒ። ነደይ ባንኮ ድሕሪ ምኽፋተይ ኩሉ ወጻኢታት ኣስታት 2 ወርሒ ካባይ ነይሩ። ድሓር ግን ስለ ዝለመደላ በቃ ኣይከኣልኩን። ኣስቤዛ ካባይ፣ ንኣሕዋተይ ካባይ፣ ኩሉ ካባይ ስለ ዝኾነ ኣዝየ ተጨኒቐ ብኸምኡ እየ ወፅየ ኢለ ከዕልሎ ጀመርኩ። ጓል እዛ ዓምና ድማ ኣብ ካናዳ ኣትያ ምስ ሓዋ ኣብቲ ናቱ ትካል ስራሕ ጀሚራ ከም ዘላ ነገረኒ። ኣዝየ ብምሕጓስ ከኣ ቻው ኢለ ንዕኡ ንዓምና ዓጸኽዎ። እዛ ጓሉ ድማ ንጽባሒቱ ኣንጊሃ ናባይ ደወለት። ኩሉ ዘራርባኣ ኣይተለወጠን። "ሃይ ሃይ፣ ከመይ ኣለኻ ሰራሕተኛና ነበር? ሕጂ ግና ሃዲሙ ዝወፀ ሃዳሚ" ኢላ ተጻረፈትኒ። ኣነ ድማ "እዛ ዓይነት ኣዘራርባ ስጋብ ሕጂ ገደፍክዮን? እዋይ ኣትስኽስ ከመይ ዓይነት ቅብጥሮት ጓል ኢኺ?" ኢለ ከስሕቓ ጀመርኩ። "ኣላ ንስኻ ንዓይ ከምኡ ትብለንን ኢኻ። እስኻ ደኣ እሞ ሕጂ ፕሮሰስ ትጽበ ዘለኻ ሰብ እንዲኻ። ኣታ ካብ ኤርትራ እሞ ዘይወጻኻ ኣነ እኮ ቀዲመካ" ኢላ ቀብዘርዘር እናበለት ክትዛረበኒ ጀመረት። እዚ ድሕሪ ምባላ ኸኣ ፕሮሰስ ባዕላ ከም ትገብረለይ ተስፋ ክትህበኒ ጀመረት። ጽቡቕ ስራሕ ትሰርሕ ስለ ዝነበረት ካብቲ ትሰርሖ ዝነበረት ስራሕ ገንዘብ ብምቕባል ናባይ 200፣ 300 ክትሰደለይ ጀመረት። ናብ ኣዲስ ኣበባ ኸኣ ጠቕሊላ ከተእትወኒ ዋላ እኳ ሓሳብ ትህበኒ እንተነበረት ድሓር ከም ተጠለመትኒ ብምባል ክሰግእ ጀመርኩ። ንኣምላኽ ኣሚነ ግና ካብቲ ኣብቲ ሽዑ ሰዓት ኣብ ዙርያና ዝፍጠር ዝነበረ ውግእ ካብኡ ከምልጥ ብምባል ናብ ኣዲስ ኣበባ መጻኹ። ኣብ ኣዲስ ኣበባ ኸኣ በዓል ሓደ መደቀሲ ተኻርየ ይነብር ይዘውር ነበርኩ። ኣብዚ ግዜ እዚ እዛ ጓል ዓምና ብዙሕ ገንዘብ እያ ክትሰደለይ ጀሚራ። ከም ቀደመይ ከኣ ኣነ ገዛ ክራየይ ከፋፊለ ንኣስቤዛይ ዘድልየኒ ኩሉ ፈላለየ እቲ ካልእ ይኣኻኽቦ እየ ነይረ። ንስድራይ ከኣ ካብ ብመልክዕ ናቕፋ ኮይኑ ዝኣትዎም መልክዕ ዶላር ኮይኑ ክኣትዎም ኣለዉ ብምባል ካብቲ ብብር ዝነበረ እሞ ኸኣ ናብ ናቕፋ ለዊጠ ዝሰደሎም ዝነበርኩ ሕጂ ግና ብዶላር ክሰደሎም ጀመርኩ። ንነዊሕ ዓመታት ከኣ እዛ ጓል ዓምና ንዓይ ክትድውለለይ ኮነ ቴክስት ክትገብረለይ ኣይከኣለትን። እንተ እቲ ምስዳዳ ግን ኣየቋረጸን። ኣነ ድማ ክንደይ ሳዕ ቴክስት ገይረ ደዊለ ክትቅበለን ስለ ዘይከኣለት ኣዝየ ተሻቐልኩ። ኣብ ርእሰይ ኮይኑ ዘሳቕየኒ ዝነበረ ስእነት ናይ ገንዘብ ክሽፈን ስለ ዝረኣኽዎ፣ ኩሉ ሓሳባተይ ናይ ገንዘብ ብኮታተይ ክዓብስ እምበር፣ ከም ካልኦት ኣዕሩኽተይ ናብ ኣዲስ ኣበባ መጺእካ ዓርኪ ወይ መሓዛ ወይ ድማ ገንዘብ ስለ ዝረኸብካ ብብዝሒ መስተ ምስታይ ምዝንጋዕ ኣብ ኣእምሮይ ክሰኣለኒ ኣይኮነን፣ ቅጅል ክብለኒ ኣይከኣለን። መብዛሕትኡ ግዜ እቶም ኣብ ደገ ዘለዉ የዕሩኽተይ ንኣፍቃሪቶምን ስድረአንን ገንዘብ ይሰዱ ስለ ዝነበሩ፣ ኣነ ድማ መብዛሕትኡ ግዜ ዝገብሮ ዝነበርኩ ሓገዝ ንስድራይ ስለ ዝነበረ፣ ምስ ኣዕሩኽተይ ክራኸብ ዝደሊ ሰብ ኣይነበርኩን። እቲ ምኽንያት ድማ ካብኦም ብዝሓሸ ገንዘብ ዝዕቅብ ሰብ ስለ ዝነበርኩ እዩ። እዚ ኣብ ኣዲስ ኣበባ ኮንካ ይከኣል ዶ ንትብሉ፣ እወ ይከኣል እዩ። በዚ እንዳሰራሕካ፣ በቲ ኸኣ ኣፍቃሪትካ ድያ ከምዚ ኸማይ ከኣ ጓል ዓምኻ ገንዘብ እንዳሰደደትካ ክትነብር ከለኻ፣ እቲ ስደት ደሎ ገለ ገሊኡ ንገዛ ክራይካ፣ ገሊኡ ኸኣ ሴፍ ንኽኸውን እምበር ክጠፍእ ኢሉ ኣይመጽእን እዩ። ኣብዚ ግዜ እዚ ጓል ዓምና ሃንደበት ናብ ሞባይለይ ትድውል እሞ፣ ሰንቢደ ነታ ሞባይል ይቕበል ኣለኹ ብምባል ዓጸኽዋ። ደጊማ ድማ ደወለት። እዚ ኸኣ ብቪድዮ ጌራቶ ስለ ዝነበረት፣ ተቐዳዲመ፣ "ኣቲ ጓል ዓምና፣ እንታይ ደኣ ገይረኪ? ከምዚ ጌርኪ ተሻቕለኒ? ገንዘብ ካብ ጓል ዓምኻ ኣቲካ ኣሎ ጥራይ ድብል ክሰምዕ ኣነ? ንወዲ ሰብ ዘሕምሞን ዝቐትሎን እኮ ሻቕሎት እዩ፣ ዘይቅሳነት። በጃኺ፣ እንታይ ኮንኪ ኸይጠፊእኪ ንገርኒ፣ ወይ ክትጠፍእኒ ምዃንኪ እንታይ ኮንኪ ዘይትዛረበኒ?" ኢለ ክዛረባ ክጅምር እንከለኹ፣ "እዋ ሓቅኻ እንዲኻ፣ ሕጂ እውን ኣነ ግን ከቢድ ጸገም ስለ ዘጋጠመኒ እየ ዘይደወልኩልካ" በለትኒ። እዚ ከቢድ ጸገም ንዓይ ከምቲ ናይ ሓደ መዓልቲ መኪና ጎማኣ ነፊሳ፣ ሞተረ ድማ ሰኣን ማይ ረሲኑ፣ ከምኡ ኸይከውን ብምባል ክሓታ ጀመርኩ። "ኣታ ስኻ ኸኣ ክዓጽዋ እያ እዚኣ ሞባይል ግን ተሰልችወኒ ኣለኻ። ከምኡ ይኮነን፣ ሓሚመ እምበር ሕክምና እየ እኮ ደቂሰ ቀንየ። መግቢ ዘይሰማማዓኒ በሊዐ ኣለርጂ ገይርለይ፣ ኩሉ ኣካላተይ ከኣ ዕንፍሩር መሊኡ" ኢላ ምስ መለሰትለይ ብሓንሳቤ ሰሓቕ ዝደርጓሕክዎ። ብምስሓቐይ ስለ ዝተገረመት ከኣ፣ "ደሓን ንዓኻ እኮ ጸገም የለን፣ ኣነ ግን ኣዝየ ድፈትወካ" ኢላ ዓጸወትኒ። ብጽሑፍ ጌራ ግን ንዓይ ካብ ልባ ከም ተፍቅረኒ፣ ካብታ ዓዲ ኸኣ ተመርዔ ከውጻካ ይኽእል እየ ዝብል ቃል ጸሓፈትለይ። ኣነ ኸኣ እቲ ጽሕፈት ካብኣ ድዩ ዋላስ ኣይኮነን ከረጋግጽ ደወልኩላ። ተቐቢላ ኸኣ "ኣንቢብካያ ዶ?" በለትኒ። ኣነ ድማ "እወ፣ ናይ ብሓቂ ድዩ?" ኢለ ክሓታ ጀመርኩ። "እወ፣ ናይ ብሓቂ እዩ። ርእያ ኣቢለካ ፈትየካ፣ ብፍቕርኻ ተመሲጠ። ስለዚ በጃኻ ሓዲኡ ግበረኒ። ኣነ ብዘይ ብኣኻ ሰብ ክኸውን ኣይክእልን እየ። ካብቲ መጀመርታ ሓልዮትካን ሰናይካን ተዓዚበ እየ። ሕጅስ በጃኻ ኣነ ምሳኻ ጥራይ ክውድእ ዝደሊ። ባባ የሕዋተይ ካልኦት ከነምጻልኪ ኢሎም እዮም ሃታ ሃታ ዝብሉኒ ደለዉ። ሕጂ ግና ኣለኹልኪ በለኒ፣ ድምጺ ኩነኒ" በለትኒ። ኣነ ድማ ምውጽኤይ ንዓይ ንረብሓ እዩ። ንሳ እውን ትጽላእ ሰብ ኣይኮነትን። ኣብቲ ዝነበርክዎ ግዜ እውን ኣፍቃሪት ኮነ ዓርኪ መሓዛ ኣይነበረንን። ስለዚ ንሕቶኣ ተቐቢለ ምስኣ ክነብር ክፈቅድ ኣለኒ። ካብ ዘይጸላእክዋ እንታይ ኮይነ እሞ? ዘይምቅርራብ እዩ ፈውሱ ንፍቕሪ ኢለ ክሓስብ ጀመርኩ። ሕቶኣ ስለ ዝተቐበልክዎ ኣዝያ ተሓጎሰት። ኣብ ውሽጢ እዚ ዓመት ከኣ መጺኣ ንዓይ ክትምርዓወኒ ምዃና ነጊራትኒ ናብ ስርሓ ተመልሰት። ኣፍቃሪተይ ምስኣ ብዙሕ ደወል ድሕሪ ምድውዋል፣ ብዙሕ ቴክስት ድሕሪ ምጽሕሓፍና ዝምድናና ኣዝዩ ክጣበቕ ክኢሉ። ህይወት ኣብ ካናዳ ከመይ ከም ዝኾነት ከተዕልለኒ፣ ኣብ ኣዲስ ኣበባ ድማ ከመይ ዓይነት ህይወት ይሓልፍ ከም ዘለኹ፣ ብሳላኣ ኸኣ ከይቆረርኩን ከይሸምረርኩን ይነብር ከም ዘለኹ ነገርክዋ። ንሳ፣ "እዚ ነገር እዚ ንዓኻ ንእሽተይ እዩ። ነቦይ ዝገበርካሉ እባ ዘክር። ካብዚ ንላዕሊ ዝግብኣካ፣ ዝያዳ ኸኣ ኣብ ሕቕፎኻ ምስ ኣተኹ ንጉሰይ ከተማሙቐኒ ኢኻ ምሽ?" ኢላ ክትዛረበኒ ጀመረት። ልክዕ ኣብቲ ዝበለትኒ ኣብ ውሽጢ እቲ ዓመት ከኣ መጸት። ንኣስታት 2 ወርሒ ቆሪጻ ከም ዝመጸት ከኣ ነገረትኒ። ተቐቢለ ኸኣ ኣብቲ በዓል ሓደ ገዛይ የእተኽዋ። ንመርዓና ዘድሊ ነገራት ኩሉ ወጻኢታት ንሳ ከም ትሽፍኖ ኸኣ ነገረትኒ። መርዓና ተኻይዱ፣ ኣደይ ልክዕ ንባባ ከም ዝረኣየት ኮይነ ተራእያ ከም ዝነበርኩ ባዕላ እያ መስኪራትለይ። ነቦኣን ነዲኣን ከኣ ሓቒፈ ሰዓምክዎም። ንህይወት ማዕረ ክንድኡ ኣስተማቒረያ ኣይፈልጥን እየ። እዋይ፣ ኣቱም ተፋቒርኩም ዘለኹም፣ ማዕረ ክንድዚ ድዩ? ኢለ ነቶም የዕሩኽተይ ብዓይኒ ፍቕሪ እንዳጠመትወን ክሳብ ሕጂ ዘይወድኡለን እንዳረኣኹ ከባጭወሎም ጀመርኩ። ንሳቶም ከኣ ኣይ ኣታ ንስኻ ኸዓ ሕጂ ኣብዚኣ በጺሕካ እንዳበሉ ከስሕቑኒ። ዓመት ዘየብልዕ ዓመት ዘየዛርብ ከም ዝበሃል ነዚ ናተይ ህይወት እንታይ ስለ ዝሓዝኩሉ እየ ተመኪሐ ድዛረበሉ ዘለኹ ክሳዕ ዝኸውን እየ ንኣዕሩኽተይ ድምክሓሎም ዝነበርኩ። መርዓናን ሕጽኖትናን ተኻይዱ እቲ 2 ወርሒ ኢላ ቆሪጻቶ ዝመጸት ሳልሳይ ወርሒ ብምውሳኽ ናብ ዓዳ ተመልሰት። እዛ ኣፍቃሪተይ ሕጂ ድማ በዓልቲ ቤተይ ዝኾነት ናብ ካናዳ ኣትያ ናይ ጥርናፈ መለኣትለይ። ከምቲ ናይ ካልእ ሰብ ግን ቀልጢፉ ክሰልጠኒ ኣይከኣለን። 2 ዓመትን ፈረቓን ወሰደለይ። ኣብዚ ድማ እዩ ነይሩ ብኻ ዘይከድኩ ክሳዕ ዝብል እየ ኮይነ። ካናዳ ብጽቡቕ ኣቀባብላ ብናይ ሰበይተይ እልልታን እያ ተቐቢላትኒ። እንተኾነ ግን ተደቢቑ ዝነበረ ምስጢር ናይ ሰበይተይ ድሕሪ 1 ዓመትን ፈረቓን እየ ፈሊጠ። ከምዚ ዝብል ግጥሚ ኸኣ ጸሓፍኩ። ብፍቕሪ መጽየ ብንብዓት ተመሊሰ፣ ቃል ኪዳን ኣሚነ ብምትላል ተወጊኤ። ሓቂ እኳ እንተደንጎየት ኣይትጠፍእን፣ ዝተሰብረ ልቢ ድማ መዓልታዊ ይሓዊ። ዝተሰብረ ልቢ ግና እንደገና ከመይ ኢሉ ይሓዊ? ዝጠፍአ ተስፋኸ ከም እንደገና ከመይ ገይሩ ክበቁል ይኽእል? ምትላል እኳ እንተበዝሐ ኣብ ዓለም ሓቅን ፍትሕን ኣብ መወዳእታ ይዕወቱ ዝብል ግጥሚ ጽሒፈ ንበዓልቲ ቤተይ ዝተሰብረ ልቢ፣ ዝተሰብረ እምነት ከመይ ጌርካ ይዝነን ኢለ ክሓታ እየ ዝጀመርኩ። በዓልቲ ቤተይ ኣነ ብዘይፈልጦ መንገዲ እቲ ንነዊሕ ዓመታት ጠፊኣቶ ዝነበረት ብምኽንያት ሕማም ኣብ ሕክምና ደቂሳ ዘይኮነትሲ ናይ ብሓቂ መርዓ ጌራ እቲ ዝተመርዓወቶ ሰብኣይ ግን ካብ ዕድሚኣ ዕጽፊ ስለ ዝነበረ ክትሰማማዕ ኣይከኣለትን። እዚ ብኸመይ ፈሊጥካ እንተኢልኩምኒ፣ ሓደ ግዜ ቡና እንዳሰተና የሕዋታን ካልኦት የዕሩኽተይን የዕሩኽቶምን ኣብ ገዛና ድሕሪ ምምጽኦም ቡን ክንሰትን ከነዕልልን ወጃዕ እንዳበልና ከለና ማዕጾ ናይ ገዛ ይኳሕኳሕ እሞ ሓደ መላጣ ሰብኣይን ጽልም ዝበለ ኤርትራውን ምዃኑ ኣለለኽዎ። እዚ ሰብ እዚ ኣብ ገለ ዝፈልጠካ እየ ድሕሪ ምባሉ ሰላም ክብለኒ ጀመረ። ንኹላትና ሰላም ድሕሪ ምባሉ ድማ ናብ በዓልቲ ቤተይ እንዳጠመተ፣ ብግቡእ ፍትሕ ከይገበርክስ ኣብ ርእሲ ቃል ኪዳንኪ ቃል ኪዳን ጌርኪ ኢሉ ኣብ ኣፈይ ደርጓሓለይ። እዚ ዘረባ እዚ ዋላ እኳ 1000 ግዜ ንበዓልቲ ቤተይ ዝምልከት እንተኾነ ልክዕ ኣባይ ዝወርድ ዘሎ ብርቱዕ ዝናብ ኮይኑ እዩ ክስማዓኒ ዝጀመረ። ጠዘዝታ ንኣካላተይ ንጅማውተይን ድሕሪ ምቁጽጻሩ፣ እንታይ ኢለ ናብ ሓዋን ናብኣን ድሕሪ ምጥማት፣ እወ በጃኻ ናይዚ ሰብ እዚ ዘረባ ሰሚዕካ ድኾነ ኣይትወስን ኢሉ ሓዋ ክዛረበኒ ኢዱ ምስ ኣመልከተለይ፣ በቃ ይኣክል፣ ስለምንታይ ግን ከምኡ ጌርኩምኒ ንዓይ? ስለምንታይ ብገንዘብ ገዚእኩምኒ? ንዓኺ ኸኣ ደሓን ከርእየኪ እየ። እስከ ንዓነይ ምሳኻ ክዘራረብ እየ ኢለ ምስቲ በዓልቲ ቤታ ነበር ምስኡ ከድኩ። እቲ በዓል ቤታ ነበር ንዓይ ብምኽንያት ገንዘብ እያ ተመሪዓትኒ። ገንዘብ፣ ሃብቲ፣ ትካል፣ መካይን ከኣ ብዙሓት ስለ ዘለዋኒ ብኸምኡ እያ ንዓይ ክትላለየኒ ወሲና። እዝን ወድን ከምዝን ከኣ ናብ ርክብ፣ ናብ ካልእ ዘየድሊ ነገራት ካብ ዝወስደና ብሓንሳብ ተጠርኒፍና ዘይንነብር ዝብል ሓሳብ ኣነ ኣልዒለላ። ደሓር ከኣ የሕዋታ ብዝፈልጥዎ ኣነን ንሳን ተመሪዕና ንብዙሕ ግዜ ምስ ተጓዓዝና ዘየሰማምዕ ኣብ ሓዳር ከጋጥመና እዩ ጀሚሩ። ብምኽንያት ዕድሚኣ ድዩ ብምኽንያት ዕድመይ ኣይፈልጥን እየ፣ ግን ንሳ ብኢደ ዋኒና ካብ ገዛ ጠፊኣ ከም ዝወጸት ኣብ እንዳ ሓዋን ኣብ ካልእ ገዛ ኸዓ ተኻርያ ኣላ ብምባል እቶም ፈለጥታ ናብዛ ገዛ እዮም ሓቢሮም ደኣ እምበር እዚ ብዙሕ ግዜ ይደልያ እየ ነይረ ኢሉ ከዕልለኒ ከሎ ንብዓት ካብ ኣዒንተይ ክወርድ እዩ ጀሚሩ። ልበይ ብናታ ኣተሓሳስባን ብናታ ጽቡቕ ግብርን መሊኡ ዝነበረ ሕጂ ግና ተገልቢጡ ብመልክዕ ረብሓ ትርእየኒ ከም ዝነበረት ተረድኣኒ። የሕዋታ ኸኣ ቅርብ ኢሎም ድሕሪ እቲ ምስ በዓል ቤታ ምዝርራበይ፣ እወ ዝሓወይ፣ ንሕና ባዕልና እያ መርዒናያ። እዚ ሰብ እዚ በዓል ሃብቲ ኢልና ንሓፍትና ጽቡቕ ተመኒናላ ምስኡ መርዒናያ። ግን ሓፍትና ዓቕሊ ክትገብር ኣይከኣለትን። ዋላ እኳ ይሃርማ እንተነበረ ብማዕዳ ብምርድዳእ ዝፍታሕ ነገር እዩ ነይሩ። ካብኡ ተፈልያ ግን ምሳኻ ከም ትምርዓው ከይነገረትና እያ ኣብ ኣዲስ ኣበባ ከይዳ ካልኣይ መርዓ ፈጺማ። እዚ ኸማን ኣውሪዳቶ ኣይከደትን። ንዓና ሳፕራይዝ እያ ጌራትና። ከምዚ ምግባራ ኸኣ እንታይ እሞ ክንብል፣ ሓፍትና እያ፣ ንመን ክንህባ? ብዙሕ ዋላ ተገናሕናያ ኣይትሰምዕን እያ። ትፈልጥ ኢኻ ኣቦይ ብኸመይ ሕንቃቐ ከም ዘዕበያ። ኣዴና ኸኣ ክንደይ ሓደራ ሂባያ ካብቲ ዓዲ ክንወጽእ ከለና ዘስነቐትና። ስለዚ በጃኻ ኣይትሓዘላ፣ ሓዳርኩም ክጽብቕን ክልምልምን ምንዮትና እዩ እንዳበሉ ኣብ ብርከይ ተደፊኦም ይቕረ በለላ እንዳበሉ ክልምኑኒ ጀመሩ። ንስኻትኩም ከይኮንኩምን ጌገኛታት፣ ንሳ እያ። ንሳ ባዕላ መጺኣ ተደፊኣ ይቕረ ትበለለይ፣ ሽዑ ኸኣ ክንሪኦ ኢና ኢለ ተዛረብክዎም። ዝተሰብረ እምነት ከመይ ገይሩ ክጽገን ከም ዝኽእል ኣብዚ ግዜ እዚ እየ ዝሓተትክዋ። ምላሽ ዘይብላ ኮይና ተሪፋ ኸኣ ደሪቓ ኣብ ሳሎን ኮፍ በለት። የሕዋተይ፣ እዛ ቆልዓ እዚኣ ንዓይ ከም ጓለይን ከም በዓልቲ ቤተይን እየ ዝርእያ ነይረ። እንተኾነ ግን ድሕሪ ዓመትን ፈረቓን እዚ ሓቂ እዚ ድሕሪ ምውጽኡ ኣብ ህይወተይ ብዙሕ ነገር እዩ የዕኒለይ። ዋላ እኳ ብርኽቲ ለዋህ እንተኾነት፣ እቲ ግብራ ግና ንዓይ እውን ኣይምገደፈንን ነይሩ ኢለ ከስካሕክሕ እየ ዝኸኣልኩ። ንኸባቢ 2 ወርሒ ኣብ ሓደ ገዛ ኮይና ብዘይ ምዝርራብ ኢና ንነብር ዘለና። መመጽያ ልዕሊ ሰለስተ ግዜ ኣዝዩ መሪር ብኽያት እንዳበኸየት ይቕረ በለለይ እያ ትብለኒ ደላ። የሕዋተየ፣ ከምዚ ዓይነት ተጓንፎ እንተዘጓንፈኩም እንታይ ምገበርኩም? ኣነ ነዛ በዓልቲ ቤተይ ከም ጓለይን ከም ነብሰይን ገይረ እየ ዝሪኣ ነይረ። እንተኾነ ግን ብዘይጠቅም ዘይኮነስ ብቓል ኪዳን እሞ ኸኣ ብሓዳር ከቢድ ዝኾነ ነገር ፈተና እያ ፈቲናትኒ። ስለዚ እንታይ ተገበርኩ እዩ ዝሕሸኒ? እንታይ ትመኽሩኒ? ጽን ኢልኩም ስለ ዝሰማዕኩምኒ የቐንየለይ። ሰላም መዓልቲ።